እግዚኣብሔር ይመስገን። ከመይ ጸኒሕኩም ቅዱሳን? ካብ እግዚኣብሔር ኣምላኽና ካብ ጎይታና የሱስ ክርስቶስ ሰላም ምስ ኩልኹም ነዚ መደብ ትከታተሉ ዘለኹም ቅዱሳን። እግዚኣብሔር ይባረኽ። የሱስ ጎይታ እዩ። ናይዛ መዓልቲ እዚኣ ሰባት ገይርና ኣሎ። ኣሜን። እግዚኣብሔር ብጸጉኡ ብምሕረቱ የንብረና ስለ ዘሎ ስሙ ይባረኽ። ኣብ ከምዚ ዓይነት ግዜ እንዳዓበና እንዳወፃና እንዳለምለምና ክንከይድ ናይ እግዚኣብሔር ፍቓድ ስለ ዝኾነልና ተመስገን። ኣሜን። ብመዓልቲ ጸበባ ኣብ ዳሱ ክሓብኣካ፣ ኣብ ውሻጠ ድንኳኑ ድማ ከኸውለካ፣ ኣብ ግልግሊኡ ይሓብኣካ ይብል። ኣሜን። ስለ ዝተሓባእና ስሙ ይባረኽ። ብቐጥታ ናብ ናይ እግዚኣብሔር ቃል ክሰግር እየ። እግዚኣብሔር ይመስገን። ኩልና ርእስና ኣድኒድና፣ ቃሉ ክልእኽ ከሎ እግዚኣብሔር ካብ ጉድጓድ የናግፍ። ኣሜን። ካብ ዝኣተኻዮ ነገር የውፃእካ እሞ፣ እዚ ቃል እዚ እግዚኣብሔር ናብቲ ኣነ ዝልእኮ ከቕንዕ፣ ነቲ ኣነ ዝደልዮ ድማ እንታይ ክገብር ኢሉ? ከስልጥ እዩ ኢሉ እሞ፣ እግዚኣብሔር ዘስልጥን ዘቕንዕን ቃል እዩ ዝህብ። ኣሜን። ብኸንቱ ከየስለጠን ከየቕንዐን ብኸንቱ ናባይ ኣይምለስን ይብል። እግዚኣብሔር ይመስገን። ምድሩ ዝውልውል እንጌራ ይጸግብ እዩ ድብል። እግዚኣብሔር ብበረኸት ቤቱ ከጽግበና እዩ። ኣሜን። ሃሌሉያ። እስከ ኩልና እግዚኣብሔር ይመስገን። ቃሉ ካብ ብሩር ካብ ወርቂ ይበልጽ ኢልዎ፣ ካብ ኣእላፋት ወርቅን ብሩርን ይበልጽ፣ ሕጊ ኣፍካ ኸኣ ይሕሸኒ ኢሉ። ነቲ ናብ ፍርሓትካ ዝመርሕ ቃልካ ኣብ ባሮትካ ጽንዓዮ ኢሉ። እግዚኣብሔር ብቓሉ ሎሚ ክባርኸና እግዚኣብሔር ይመስገን። ሃሌሉያ። ከም መረጽካኒ ዕጣን ከዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ ጸውዒት ናተይ ከኽብረካ እየ ምሉእ ዘመነይ። ከም መረጽካኒ ዕጣን ከዓጥን መቕደስካ ኣትየ ተመስገን ክብል። ሃሌሉያ። መቕደስካ ኣትየ ተመስገን ክብል። እዚ ካብ ኮነ ጸውዒት ናተይ ዕጣን ከዓጥን። ኩሉ ግዜ ክበር እብለካ ደደጋጊመ ክኽብሮ ስምካ። ኩሉ ግዜ ክበር እብለካ ደደጋጊመ የኽብሮ ስምካ። ሃሌሉያ። ኣይደክምን እየ ኣብቲ መቕደስካ፣ ሓይለይ ይሕደስ እንከምልኸካ፣ ኣይስልክን ኣትየ መቕደስካ። ሓድሽ ሓድሽ ክብሪ እንድዩ ዘሎካ። ሃሌሉያ። እግዚኣብሔር ነመስግነካ ስለ ሰናይካ፣ ተባረኽ። ቃሉ ይልእኽ ካብ ጉድጓድ የናግፍ ከም ዝብል እግዚኣብሔር ኣቦ ቃልካ ለኣኸልና። ብጎይታ ብየሱስ ክርስቶስ ያው ሽም እግዚኣብሔር ኣቦ ንጻድቕ መንገዲ ተዳሉ ንስኻ ኢኻ። ሎማዓንቲ እግዚኣብሔር ኣቦ መገዲ ቃልካ ምሳና ስለ ዘሎ ተመስገን። ቃልካ ባርኽ፣ መዓልትና ባርኽ፣ ኣብ ማእከልና ንጉስ ክብሪ ኣለኻ። ኣብ ዙርያና ኩሉ ድማ ቀጽሪ ሓዊ ኾንካ ተመላለስ። ብስም ተፍቅሮ ወድኻ በኢየሱስ ስም ኣሜን። ኢየሱስ ጎይታ እዩ። ኣሜን። እግዚኣብሔር ይባረኽ። ናይ ሎሚ መልእኽተይ፣ ኣርእስቲ ናይ ስብከተይ ማለት እየ፣ ቤት ዳዊት ግና እናበርትዐት ከደት ትብል እያ ክትከውን። ኣሜን። ቤት መን? ቤት ዳዊት ግና እናበርትዐት ከደት ይብል። ኣብ ካልኣይ መጽሓፍ ሳሙኤል ምዕራፍ 3 ፍቕዲ 1 ኢና ንረኽቦ እዚ ቃል እዚ። እንታይ ይብል? እቲ ውግእ ድማ ኣብ መንጎ ቤት ሳኦልን ኣብ መንጎ ቤት ዳዊትን ነዊሕ ኮነ። ዳዊት ከኣ እናበርትዐ ኸደ፣ ቤት ሳኦል ግና እናደኸመት ከደት ይብል። የሱስ ጎይታ እዩ። ኣሜን። እግዚኣብሔር እዩ ቤት ዝሰርሕ፣ ሰብ ኣይኮነን። ነቲ በይኑ ዘሎ ናብ ስድራ ዝእቱ መን እዩ? እግዚኣብሔር እዩ። ኣብ ዕብራውያን ምዕራፍ 3 ካብ ፍቕዲ 1 ዘሎ ክንሪኦ እሞ፣ ዕብራውያን ምዕራፍ 3 እንታይ ይብል? ስለዚ ኸኣ ኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ድሸሞ እሙን ዝኾነ የሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ ምስ በለ፣ ከምቲ እቲ ሰራሕ ቤት ካብታ ቤት ዝበልጽ ክብሪ ዘለዎ፣ ንዑ ኸኣ ካብ ሙሴ ዝበልጽ ክብሪ ተገቢእዎ ኣሎ። ቤት ዘበለሲ ሰራሒ ኣለዋ፣ እቲ ንኹሉ ዘዳለወ ግና ኣምላኽ እዩ ኢሉ። ኣሜን። ሽዑ ብታሕቲ እንታይ ኢሉ? ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ ምስ በለ፣ ትብዓትናን ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተሓዝና፣ ቤቱ መን ኢና? ንሕና ኢና። ስሙ ይባረኽ። ኣሜን። ስለዚ ቤት ዝሰርሕ፣ ቤት ዝህብ፣ ቤት ዘዳሉ እግዚኣብሔር እዩ። ኣሜን። የሱስ ጎይታ እዩ። ኣብ ካልኣይ ጢሞቴዎስ፣ ኣብ ካልኣይ መልእኽቲ ጢሞቴዎስ ምዕራፍ 2 ፍቕዲ 20 ዘሎ እውን ሓደ ነገር ኣሎ። ግናኸ ይብል ሽዑ፣ ኣብ ዓብዪ ቤት ካብ ዕንጨትን መሬትን ዝኾነ ኣቑሑ ድማ እምበር፣ ኣቑሑ ወርቅን ብሩርን ጥራይ ኣይኮነን ዝርከብ፣ ገሊኡ ንኽብረት፣ ገሊኡ እውን ንውርደት ይኸውን ይብሎ። ስለዚ ኣብታ ዓባይ ቤት ኣቑሑ ወርቂ፣ ኣቑሑ ብሩር ጥራይ ኣይኮነን ዝርከብ። እንታይ እንታይን ከ ኣሎ ምስኡ ኢልዎ ኣብታ ቤት? ዕንጨትን መሬትን ድማ ኣሎ ይብል። ሽዑ ጥቕሲ ቅጽል ኢሉ እንታይ ይብል? ካብዚኣቶም ሓደ እኳ ርእሱ እንተጽረየ ምስ በለ፣ ሽዑ ብሰለስተ ነገር ጠቒስዎ ኣሎ። እንታይ እንታይ ኢልዎ? ኣቕሓ ክብሪ ተቐደሰ ይኸውን ኢልዎ። ንተግባር በዓል ቤት ዝጠቅም ንሰናይ ግብሪ ዘበለ ኸኣ ይዳሎ ኢልዎ። እግዚኣብሔር ይመስገን። ኣሜን። ኣብ ብሉይ ኪዳን ክንርኢ እንከለና፣ እዘን ክልተ ቤት፣ ቤት ዳዊትን ቤት ሳኦልን ክንርኢ እንከለና፣ እቲኣ ትደክም ከም ዘላ፣ እቲኣ ኸኣ እናበርትዐት ትኸይድ ከም ዘላ ኢና ክንርኢ ጸኒሕና። እግዚኣብሔር ኩሉ ግዜ ንቤት መለክዒ ኣለዎ። ኣብ ብሉይ ኪዳን ንመዐቀኒ ናይ ጽድቂ ከም ቤት ዳዊት ኣቐሚጥዋ ኣሎ። ንመለክዒ ናይ ሓጢኣት ወይ ዕልወት ድማ ንቤት የሮብዓም ወዲ ናባጥ። ስለዚ ከም መመሰሊ እዩ ዝገብር። ዕቂ ዕቂ እንከሎ ከም ቤት ዳዊት ወይ ድማ ብመንገዲ ኣቦኡ ዳዊት ኣይከደን ይብሎ፣ ነቲ ናይ ጽድቂ ጎደና ማለት እዩ። እቲ ካልኣይ ድማ እንታይ ይብሎ? ብመንገዲ ሓጢኣት የሮብዓም ወዲ ናባጥ ከይዶም ይብል። ምኽንያቱ እቲ ሂስትሪ ጽቡቅ ጌርና ንፈልጦ ኢና። ብኸመይ መገዲ የሮብዓም ወዲ ናባጥ ከይሰግዱ ከም ዘሕጦም ኣብ ዳንን ኣብ ቤትኤልን መራኹት ወርቂ ገይሩ ካብ እግዚኣብሔር፣ ካብ ስግደት ንኣምላኽ ናብ ጣኦታት ከም ዝመለሶም። ስለዚ እቲ መዐየሪ ወይ መዐቀኒ እዚ ክልተ ቤት ከም ዝኾነ ይሕብረና። እግዚኣብሔር ይመስገን። እምበኣር ኣብታ ሓንቲ ቤት ብርትዐ፣ ኣብታ ሓንቲ ቤት ድማ ድኻም ከም ዘሎ ኢና ንርኢ። ብዙሕ ግዜ ኣብ ህይወት መቸም ብርትዐ ኣሎ፣ ምስኡ ኸኣ እንታይ ኣሎ? ድኻም ከ ኣሎ። ማዕረ ማዕረ እዩ ዝኸይድ። ብኽያት ኣሎ፣ ሓጎስ ኣሎ፣ ሞት ኣሎ፣ ህይወት ኣሎ። ህይወት ናይ ወዲ ሰብ በዚ ክልተ እዚ እንታይ ዝኾነት እያ? ዝተቓነየት እያ። ኩሉ ግዜ ግን ኣብ ሓደ ደው ዝብል ነገር ግን የለን። ወይ ይደክም ወይ ይብርትዕ። ኣብ ሓደ ቦታ ጠጠው ግን ኣይንብልን ኢና። መጽሓፍ ቅዱስ ክዛረብ ከሎ፣ ኣብ መክብብ ምዕራፍ 9 ክንርኢ እሞ፣ ኣብ መክብብ ክዛረብ ከሎ እንታይ ኢሉ ተዛሪቡ? ምዕራፍ 9 11 እንታይ ይብል? ኣብ ትሕቲ ፀሓይ ከኣ ኢሉ ሽዑ፣ ጉያ ንመን? ነቶም ፈጣናት ኢሉ። ውግእ ንጀጋኑ፣ እንጌራ ንጥበበኛታት፣ ሃብቲ ንእምሮኛታት፣ ሞጎስ ንብልህታት ከም ዘይኮነሎም ተመሊሰ ርኤኹ ይብል። ሕጂ ኩሉ ግዜ እቲ ጉያ ወይ እቲ ፈጣን ዘይኮነሉ ግዜ እውን ኣሎ፣ ዝደኽመሉ ኣሎ። እቲ ጅግና፣ እቲ ተዋጋኢ ትብሎ ሰብ ድማ ኣብ ገለ ግዜ እንታይ ይኸውን ኢልዎ? ይደክም ኢልዎ። ኣብኣ ግን እንታይ ትብል ጥቕሲ ደስ ትብለኒ ኣላ? ከምኡ ኸኣ ኢሉ፣ ግናኸ ኢሉ ሽዑ ንኹሎም ግዜን ኣጋጣምን ግን ይመጾም እዩ። ዝሕጎስሉ፣ ዝንየትሉ፣ ዝዓብይሉ፣ ዝወፅሉ፣ ዝብርትዕሉ ግዜ ኸኣ ኣሎ እናበለ ይዛረብ። ኣብ ሓድሽ ኪዳን እዛ ቤት እዚኣ ትምክሕቲ ተስፋና ዝኾነት ቤት ሰራሒኣ መን እዩ? ክርስቶስ እዩ። እግዚኣብሔር ይባረኽ። ኣብኣ ስጋዕ ዘለና ናይተን ኣብ ብሉይ ኪዳን ዝነበራ ቤት ክብርትዓ ክደኽማ ከለዋ የርእየና እዩ። ኣብዚ ንሕና ኣብ ክራይስት ዝሃነጾ ቤት ግን ኩሉ ሳዕ ኢና ንስዕር። ኣሜን። ኩሉ ሳዕ። ምኽንያቱ ቃል ኣምላኽ እንታይ እዩ ድብል? እቲ ኩሉ ሳዕ ናብ ዓወት ዝመርሓና። ኩሉ ግዜ ወላ ውግእ እንተኾነ ካብ ዓወት ኢና ንጅምር። ኣሜን። ኩሉ ንጅምሮ ንጎዮ ነገር ወላ እቲ ድኻም ብርትዐ ዝቕየር ካበይ ስለ ንብገስ እዩ? ካብ መስቀል ስለ ዝብገስ እዩ። ኣሜን። ዓወትና ኣብ መስቀል ስለ ዝተረጋገጸ ካብ መስቀል ኢና ንብገስ። እግዚኣብሔር ይመስገን። ኣብ ህይወት ግን እቲ ዘድክምን እቲ ዘበርትዕን ፈሊኻ ምፍላጥ ግን በረኸት እዩ። ኣሜን። ምኽንያቱ ኩሉ ግዜ ከይትደክም ምእንቲ እቲ ዘድክመካ ዘሎ ኣበየናይ ኤርያ እዩ? ኣብ ሓንቲ ቤት ዘድክም ዘሎ፣ ኣብ ሓንቲ ቤት ድማ ዘበርትዓ ዘሎ ግን እንታይ እዮም እቶም ነጥብታት? እዚኦም ኢና ክንሪኦም። ምኽንያቱ ሓደ ውልቀ ሰብ ኩሉ ሳዕ እንድሕር ደኣ ዘድክሞን ከምኡ ድማ ዘበርትዖ እናፈለጠ መጺኡ ዝያዳ ኣበይ ይሰርሕ? ኣብቲ ዘበርትዖ ነገር ይሰርሕ። ስለዚ ኣብ ድኻምን ኣብ ብርትዐን ንዘሎ ኣረኣእያ መታን ንጹር መታን ክኾነልና ኩሉ ግዜ ኣበየናይ ኤርያ እዩ ዘድክመኒ ወይ ድማ ነታ ቤት ዘድክማ? ኣበየናይ ኤርያ እዩ ነታ ቤት እንታይ ምስ እትገብር እዩ ዘበርትዓ? ንዕኡ እንድሕር ፈሊኻ ክትሪኦ ጀሚርካ ኣመለኻኽታኻ ጥዑይ እናኾነ እዩ ዝመጽእ። ወላ እግዚኣብሔር እውን ብኸመይ መገዲ ዲል ዝገብሮ መጽሓፍ ቅዱሳዊ መልክዕ ክትሪኦ ከለኻ ከም ሓንቲ ኣብነት ተሳሂበ ናብቲ መልእኽቲ ክሰግር እየ። ኣብ ሉቃስ ምዕራፍ 1 እንድሕር ርኢናዮ ቤት ዘካርያስ ኩሉ መንቅብ ዘይብሎም ብሕጊ ፍጹማት ከም ዝነበሩ ግን ንቤት እግዚኣብሔር ከዓ ከም ዘገልግሉ ይሕብረና እዩ። ምስ ሕቶኦም እናገልገሉ እንከለዉ ግን ኣብኣ እንታይ ፈላልይወን ኣሎ? መኻን ዝነበረት መን እያ? እያ ኤልሳቤጥ እያ። ዘካርያስ ኣይኮነን። ኣብ መጽሓፍ ቅዱስ ክሊርሊ ኮፍ ኣቢልዎ ዘሎ ብዙሕ ግዜ ሰብ ክልቲኦም መኻናት ኢሉ እዩ ዝዛረቦ። ድሕር ጽቡቅ ጌርና ርኢናዮ ግን ዘካርያስ መኻን ምንባሩ ባይብሊካሊ ኣይሕብረናን እዩ። እንታይ እያ ትብል? ኤልሳቤጥ ድማ መኻን ነበረት እያ ትብል። ስለዚ እግዚኣብሔር ኩሉ ግዜ ኣብ ድኻም ኣይኮነን ቪዚት ዝገብር። እዚኣ እታ ፖይንት ደልያ። ክመጽእ እንከሎ እግዚኣብሔር ኩሉ ግዜ ብርሃን ስለ ዝኾነ እንታይ እዩ ዝገብር? ክመጽእ ከሎ ቪዚት ክገብሮም ከሎ ንቤት ዘካርያስ ንመን ይበጽሕዎ? ንዘካርያስ ይበጽሕዎ። ምክንያቱ እቲ ዋና ዘርኢ፣ እቲ ዋና ጉዳይ ኣበይ እዩ ዘሎ ተይልካ? ኣብቲ ብርትዐ ስለ ዘሎ። ስለዚ ክበጽሖ እንከሎ ንቤት ዘካርያስ ነታ መኻን ትበሃል ኣይኮነን ከይድዋ። ክበጽሕ ከሎ እግዚኣብሔር ግን ኣብቲ ብርትዐ ኣብ ዘካርያስ ከይዱ ነቲ ኣብ ኤልሳቤጥ ዘሎ ናይ መኻንነት ነገር ከስግር ዝኽእል ነገር ንዕኡ እዩ ድህቦ። ኢምፓወር ይገብሮ። ኣሜን። ኣብ ህይወትና ዘሎ ብርትዐ እንድሕር ደኣኒ ንዕኡ ዝያዳ እንዳሰራሕካሉ ኣቓልቦኻ መር ኣብቲ ሞር ደበርትዓካ ነገር እናገበርካ ክትከይድ ክትጅምር ከለኻ all of the sudden እቲ ገለ ድኻማት እንታይ ይኸውን መሲልኩም? ዲስኣፒር እዩ ዝገብር። ምስ ድኻም ኣይኮንካን ትፋጠጥ ወይ ምስኡ ኣይኮንካን ዝያዳ ትሰርሕ። ኣበይኻ ትሰርሕ? ኣብቲ ብርቱዕ ጎንኻ ክትዓዪ ክትጅምር ከለኻ እግዚኣብሔር ኣብኡ ኢነርጋይዝ ክገብረካ ክጅምር ከሎ እቲ ጸልማት all of the sudden ይኸይድ፣ ይጠፍእ። ምክንያቱ ብርሃን ኣብ ጸልማት እንታይ ይገብር ኢልዎ? የብርህ ኢልዎ። እቲ ብርሃን እዩ እቲ ጸልማት ዘብርህ። ጸልማት ሽዑ እንታይ ይገብሮን ኢሉ? ኣይሓዞን፣ ይጠፍእ፣ ይኸይድ ማለት እዩ። ስለዚ ዘሞር ብርሃን ዝወሰኽካ ዘሞር ከዓ ጸልማትካ ካባኻ ይኸይድ። ድምቀትካ፣ ምክንያቱ መገዲ ጻድቕ እንታይ ኢልዋ? ክትብገስ ከላ ከም ብርሃን ወገግታ እያ ትብገስ፣ እናደመቐት ግን ፍርቂ መዓልቲ ምስ ኮነት እቲ ድሙቕ ዝኾነ ብርሃን ሒዛ ትመላለስ። ኣሜን። ኢየሱስ ጎይታ እዩ። እምበኣር እዘን ክልተ ቤት ድሕር ደኣ እቲኣ ትደክም ኣላ፣ እቲኣ ከዓ ድሕር ደኣ ትብርትዕ ኣላ። ንቤት ሳኦል ክንሪኣ ኢና መጀመርያ። ምክንያቱ ዘድከማ እንታይ እዩ? ኣብ መጽሓፍ ቅዱስ ካብ ዝተሰነደልና ንዓና ከዓ ንጥቕሚ ንትምህርቲ ካብ ዝኾኑና ንቤት ሳኦል እናደኸመት ከደት ኣብ ካልኣይ መጽሓፍ ሳሙኤል ካብ በለ እንታይ እዮም እቶም ዘድክምዋ? ንዖም ኢና ትንክፍ ትንክፍ ከነብሎም። ስለዚ ሎማዓንቲ ንሪኦ እሱ እዩ እቲ ናይ ቤት ሳኦል ነገር እዩ። እግዚኣብሔር ይመስገን። እንታይ እዩ ረኺብዎም ወይ ስለምንታይ እዮም ከዓ እናደኸሙ ከይዶም? ቀዳማይ ቤት ሳኦል ንታቦት ኣምላኽ ዘይትጥይቕ ቤት እያ። እዚ ኣብ ቀዳማይ ዜና ምዕራፍ 13 ፍቕዲ 3 ንረኽቦ። እቲ ቃል ምሳይ ተውፂኹሞ ጽቡቕ እዩ። እግዚኣብሔር ይመስገን። ቀዳማይ ዜና መዋዕል ምዕራፍ 13 ጥቕሲ 3 እንታይ ይብለና? ነቲ ታቦት ኣምላኽና ኢሉ ብዘመን ሳኦል ኣይጠየቕናሉን ኢና እሞ ናባና ነምጽኣዮ ኢሉ። እዚ ከምኡ ዝብል ዘሎ ዳዊት እዩ። ኣብቲ ቤት ዳዊት ክንሪኦ ኢና ካልእ ግዜ። እዚ ግን እንታይ እዩ ድብል ዘሎ? ብዘመን ናይ መን? ናይ ሳኦል። ምክንያቱ ተን ቤት ዝውክልወን ኣሰብኡት ኣለዉ፣ ብኦም ከዓ እዩ ዝዛረብ ዘሎ። ምክንያቱ ቤት ሳኦል ኢልዋ ኣሎ፣ እቲ ሓንቲ ከዓ ቤት ዳዊት ኢልዋ ኣሎ። ስለዚ ንክልቲኦም ኣክተር ኢና ዝያዳ ክንሪኦም። ምክንያቱ ቤት ተወኪላ ዘላ ብሳኦል እያ፣ እቲ ሓንቲ ተወኪላ እታ በርቲዓ ደላ ከዓ ብዳዊት ካብ ኮነት ነዞም ክልተ ኢና ፈሊና ክንሪኦም። ስለዚ ብዘመን መን ይብሎ ኣሎ? ብዘመን ሳኦል ንታቦት እግዚኣብሔር እንታይ ኣይገበርናሉን? ኣይጠየቕናሉን። ታቦት ሲ ህልውና እግዚኣብሔር እዩ። ታቦት እግዚኣብሔር ማለት ናይ እግዚኣብሔር ሕያውነት ፍቕሪ እዩ። ነዚ ሰብኣይ እዚ ንሱ ብዘይሓሰቦ ክሳዕ እታ መንግስቲ ከማን ዘይሓሰቦ የእዱግ ክደሊ ኢሉ እናኸደ እንከሎ እግዚኣብሔር ተጋጢምዎ ኣብኡ ዝተሓስበ ነገር እግዚኣብሔር ብመንገዲ ሳሙኤል ገይሩ ተዛሪቡ። ኣሜን። ስለዚ እዛ መንግስቲ እዚኣ ሓሰባን እውን ኣብ ህይወቱ ሓሊምዋ እውን ኣይፈልጥን እዩ። ስለዚ ነዚ እግዚኣብሔር እዚ፣ ነዚ ትማል ትማሊ ካብ ሓደ ሎውሊ ዝኾነ ኣትሞስፈር ኣውፂኡ እግዚኣብሔር ኣብቲ ናይ ክብሪ ናይ ንግስነት ቦታ ዘቐመጦ ታቦት ክጥይቐሉ እምበር ይግባእ፣ ክስገደሉ እምበር ይግባእ። ኣሜን። ህልውና እግዚኣብሔር ዘይናፍቕ፣ ኣብ ህልውና እግዚኣብሔር ዘይነብር፣ መቕደስ እግዚኣብሔር ዘየዘውትር ሰብ ኩሉ ግዜ እኮ ጥዑይ መንፈሳዊ ህይወት ሒዙ እውን ክኸይድ ኣይክእልን እዩ። ምኽንያቱ ሓደ ካብቲ ንቤት ሳኦል ዝጎድኣ ምኽንያት እንታይ እዩ? ብዘመን ናይ ሳኦል ሲ ንታቦት እግዚኣብሔር ኣይጠየቕናሉን። They don't even care ብዛዕባ ታቦት ዝበሃል ነገር። ኣብ ቀዳማይ ሳሙኤል 4 ምዕራፍ 5፣ ኣብ ቀዳማይ ሳሙኤል፣ ሶሪ፣ ምዕራፍ 4 ጥቕሲ 5 እንታይ ይብል መሲልኩም? ኮነ ኸዓ እቲ ታቦት ኪዳን እግዚኣብሔር ናብ ሰፈር ምስ ኣተወ ብዘለዉ እስራኤል ምድሪ ክሳዕ ተንደቕድቕ ብዙሕ እልል በሉ ኢሉ። ምኽንያቱ ኣብዚ ሰዓት እዚ ፍልስጤማውያን ንእስራኤላውያን እንታይ እዮም ዝገብሮም ዘለዉ? ቀጥቂጦሞም እዮም፣ ስዒሮሞም እዮም። ስለዚ ካብ ተሰዓርና ኣብ ሺሎ ዘሎ ናይ እግዚኣብሔር ታቦት እንታይ ንግበሮ ኢሎም? ነምጽኣዮ እሞ እሱ ክዋጋኣልና ኢሎም ናብቲ ሰፈር እዮም ኣምጺኦሞ። እዞም ሰባት እዚኦም ግን ውግእ ክዋጋኣሎም እዮም ዝሓስቡ። እግዚኣብሔር ግን ኣብቲ ሰዓት እቲ ምስኦም ኣይነበረን፣ ኣይጠየቁሉን፣ ምንም ከኣ ናይ ኣምላኽ ነገር እውን የብሎምን። ምክንያቱ ኣብ ኣማልኽቲ ኣብ ዝተፈላለየ ኣስታርቴታትን እዮም ዝኸዱ ዘለዉ። ኣብ ምዕራፍ 7 እዮም ናብ ምንሳሕ መጺኦም። ስለዚ እንታይ ይብል ሽዑ? ናብ ሰፈር ምስ ኣተወ ፍልስጤማውያን ዝበልዎ ዘረባ የደልየ። ፍልስጤማውያን ከኣ እቲ ድምፂ እልልታ ምስ ሰምዑ ይብል፣ እዚ ኣብ ሰፈር እብራውያን ዘሎ ድምፂ ብዙሕ እልልታስ እንታይ ኮን እዩ? ታቦት እግዚኣብሔር ናብ ሰፈር ከም ዝኣተወ ከኣ ፈለጡ ይብል። ሽዑ እንታይ ኢሎሞ ነቲ ታቦት? ፍልስጤማውያን ከኣ ኣምላኽ ናብ ሰፈር መጺኡ ኢሎም ብዙሕ ፈርሁ በሉ ድማ፣ ቅድሚ ሕጂ ከምዚ ዝበለ ነገር ኣይኮነን እሞ ወይልና። ንግብፃውያን ብኹሉ ዓይነት መዓት ኣብ በረኻ ዝወቕዕዎም እዞም ኣማልኽቲ እዚኣቶም እዮም እሞ ወይለና። ካብ ኢድ እዞም ሓያላት ኣማልኽቲ እዚኣቶም መን ከድሕነና እዩ? ስራሕ እቲ ታቦት ዓብዪ እዩ። ኣሜን። ኣብ ውሽጢ ሓፂር ደቃይቕ ሕጂ ክገልጾ ኣይክእልን እየ። ታቦት እግዚኣብሔር ግን መልክዕኻ እዩ። ታቦት እግዚኣብሔር ሓላዊኻ እዩ፣ ከም ሰኑ ሓፍተይ ዝበለቶ። ታቦት እግዚኣብሔር እዩ ካብ ሓደ ቦታ ናብ ሓደ ቦታ ዘስግረካ። ንምኽንያት ብርትዕኻ ምኽንያት ዝኾነካ መን እዩ ተልካ? ታቦት እግዚኣብሔር እዩ። ንታቦት እንተዘይጠይቕናሉ እንታይ እዩ ዝኸውን? ኩሉ ግዜ ሰብ እንዳደኸመ እዩ ዝመጽእ። እዚ ሓደ ካብቲ ዝዓበየ ጠንቂ ናይ ቤት ሳኦል እዩ። ስለዚ ሰንተር ናይታ ቤት እቲ ታቦት ወይ እቲ ህልውና ኣይነበረን ንቤት ሳኦል። እዛ ስዋይ ድማ እናደኸመት ከደት ይብል። ካልኣይ፣ ቤት ሳኦል ዘይትእዘዝ ቤት እያ። ናይ ምእዛዝ ባህሪ ዘይነበራ ቤት እያ። እዚ ድማ ኣብ ቀዳማይ መጽሓፍ ሳሙኤል ምዕራፍ 15 ንረኽቦ። ቀዳማይ ሳሙኤል 15፣ ካብ ጥቕሲ 1 ክሳዕ 3፣ ሳሙኤል ድማ ንሳኦል ኢሉ፣ ኣብ ልዕሊ ህዝቡ እስራኤል ንጉስ ክትከውን ክቐብኣካ እግዚኣብሔር ንዓይ ለኣኸኒ። ሕጂ ኸኣ ነቲ ደሃይ ቃል እግዚኣብሔር ስማዕ ኢልዎ። እንታይ ኢልዎ ሽዑ? እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ንእስራኤል ካብ ግብፂ ክድይብ ከሎ፣ እቲ ኣማሌቅ ኣብ መገዲ ጸኒሑ ዝገበሮ ዘኪረዮ ኣለኹ ኢሉ። እግዚኣብሔር ይዝክር እዩ። ኣሜን። ትማሊ ትማሊ ዘድከመካ፣ ትማሊ ዝሓየለካ እግዚኣብሔር እንታይ ይገብር? ሰብ ጥራይ እኮ ኣይኮነን ዝዝክር፣ እግዚኣብሔር ከኣ ይዝክር እዩ። ኣብ መገዲ ከለኻ ዝገበረካ ኣነ ባዕለይ ዘኪረ ኣለኹ። ሕጂ ኺድ እሞ ንኣማሌቅ ተዋግኣዮ ኢልዎ። ዘለዎ ዘበለ ኸኣ ኩሉ ፈጺምካ ኣጥፍኣዮ፣ ኣይትንሓፎ። ግናኸ ካብ ሰብኣይ ክሳዕ ሰበይቲ፣ ካብ ቆልዓ ክሳዕ ህፃን፣ ካብ ብዕራይ ክሳዕ በጊዕ፣ ካብ ገመል ክሳዕ ኣድጊ ቅተል ኢልዎ። This is a serious message. ነቲ ናቱ ሲሪየስ ሜሴጅ ምዃኑ ብኸመይ ኢና ንፈልጦ እንተኢልና፣ ናብ ዘጸኣት ምዕራፍ 17 ኣብ ፍቕዲ 8 ኢና ንረኽቦ። ኣብ ዘጸኣት ምዕራፍ 17 እስራኤላውያን ኣብ ረፊዲም ዝበሃል ቦታ እዮም ሰፊሮም ነይሮም። ረፊዲም ማለት ሕጽኖት ማለት እዩ፣ ወይ ድማ ሪላክስ ትገብረሉ ቦታ እዩ። ኣሜን በሉ እጆኹም። እግዚኣብሔር ይመስገን። ኣሜን። እንታይ ትገብረሉ ቦታ እዩ? ሪላክስ ትገብረሉ ቦታ እዩ። ኣብ ከምዚ ናይ ሪላክስ ግዜ ወይ ድማ ናይ ሕጽኖት ግዜ ዘስምዕ ቃል እንከለዉ፣ ኣማሌቅ ድማ መጸ ኢሉ። ዘጸኣት 17፣ ፍቕዲ 8። ሽዑ ኣማሌቅ መጺኡ ምስ እስራኤል ኣብ ረፊዲም ተዋግአ ኢሉ። ሪላክስ ናትካ ዘይፈቱ፣ ክትዓቢ ወይ ድማ ክትሕይል ዘይፈቱ እዩ መንፈስ ኣማሌቅ። ሲሪየስ ናቱ ሜሴጅ። ኣማሌቅ ኣጥፍኣዮ ክብሎ ከሎ፣ ኣማሌቅ ማለት ስጋ እዩ። ናይ ኤሳው ምንም ናይ ኣምላኽ ነገር ዘይብሉ ዘርኢ እዩ። ምስ ናይ እግዚኣብሔር ነገር ሕብረት ዘይብሉ ዘርኢ እዩ። ስለዚ እዚ ክጠፍእ ስለ ዘለዎ እዩ ሲሪየስ ሜሴጅ ኮይኑ ነዚ ሳኦል እዚ እንታይ ኢልዎ? ከይድካ ብምሉኡ እንታይ ግበሮ? ኣጥፍኣዮ ኢልዎ። ኣብቲ ቃል እንድሕር ርኢናዮ፣ ኣማሌቅ ብኸመይ መገዲ ይጠፍእ ተጻሒፍልና ኣሎ ኣብዚ። ኣማሌቅ እቲ ድገርመኒ ነገር በትሪ ኣምላኽ ሒዙ ክዋግኡ ክኸዱ ከለዉ ሰባት ሕረየልና ኢልዎ ንእያሱ። ሰባት ሕረየልና እሞ ምስ ኣማሌቅ ዝዋግኡ ሰባት ሲ ሰባት ሕረየልና ኢልዎ። እያሱ እዩ ኸዓ ኣብቲ ውግእ ዝኣቱ ንኣማሌቅ ዝስዕር መን እዩ ተልካ? እያሱ እዩ። ሙሴ ግን በትሪ ኣምላኽ ሒዙ ናበይ ደየበ ይብለካ? ናብቲ ኹርባ፣ ናብቲ ኸረን ደይቡ። እቲ ድገርም ነገር ግን ኢዱ ነታ በትሪ ሒዙ ሓፍ ምስ ኣበለ ሲ ኣብ መንጎ ደኺሙ ይብለካ። በይንኻ ትስዕሮ ነገር ኣይኮነን። You need somebody, ኣሜን, to help you። እታ በትሪ እቲኣ ድኽምቲ በትሪ ኣይኮነትን። እታ በትሪ እቲኣ ንኣማሌቅ ዘይትስዕር በትሪ ኣይኮነትን። እታ በትሪ እቲኣ ማእለያ ደይብሉ 10 ዝተፈላለየ ተኣምራት ገይራ ካበይ ተውፅእ በትሪ እያ? When it comes to this ነገር ናይ ኣማሌቅ ነገር ግን you need somebody to help። ሙሴ ምስ ረብረባ ኣእዳው ይብለካ፣ እታ ኢዱ ንታሕቲ ምስ ኣውረዳስ መን ስዕር ነበረ ይብለካ? እያሱ ማለት ጆሹዋ ማለት መድሓኒ ማለት እዩ። ንመንፈሳዊ ትርጉም ናይ ሓድሽ ኪዳን የመልክት እዩ። ስለዚ እዚ ሰብ እዚ ግን ኢዱ ምስ ረብረበ እቲኦም ከዓ ክስዕሩ ምስ ጀመሩ እቲኣቶም ሪኦም ክልተ ሰባት ሓጊዞሞ። መንን መንን ይበሃሉ? ኣሮንን ሁርን ድበሃል። ኣብዚ እንድሕር ርኢና ብየማናይ ወገኑ እንድሕር ኣሮን ኣቐሚጥኩሞ ኣሮን ፍሉጥ ሊቀ ካህን እዩ። ናቱ ዝኾነ ትርጉም ኣለዎ። እቲ ካልኣይ ግን ሁር እዩ። ሁር ብዙሕ እውን ፍሉጥ ኣይኮነን። ብዛዕባ ሁር ፍሉይ ዝኾነ ብዚ ሪከርድድ ዝኾነ ነገር የለን። ኣምላኽ ብፍሉጥን ብዘይፍሉጥን ገይሩ ካብ ኣማሌቅ የናግፈካ እዩ። ኣሜን። ፍሉጣት ሰባት ጥራይ ኣይኮኑን ኣብ ከምዚ ነገር ኢዶም ዝእትዉ ወይ ከዓ ዝድግፉኻ። ንስኻ ዘይትፈልጦም ብዙሕ እንታይ ዘይኮኑ ውሩያት ብዘይኮኑ። ምክንያቱ ስቕ ኢሉ መፅሓፍ ቅዱስ ንሰባት ኣየቐምጥን እዩ። ክልቲኦም ፍሉጣት ሰባት ኣይኮነን ኣንቢርልና ኣብዚ። ስለዚ ብዝፍሉጥን ብዘይፍሉጡን እግዚኣብሔር ብዝረአን ብዘይረአን መልክዕ ገይሩ ካብ መንፈስ ኣማሌቅ እግዚኣብሔር የናግፈካ እዩ። ስሙ ይባረኽ። ኣሜን። ስለዚ ሙሴ ሓይሊ ኣይኮነን፣ ናይ ሓይሊ ጉዳይ ኣይኮነን እዚ። But you need somebody to be helped። ክሕግዝ፣ ክድግፍ፣ ክድገፍ ከዓ ስለ ዘለዎ ነተን የእዳው ይብለካ መፅሓፍ ቅዱስ ክዛረብ ከሎ ኣእዳው ሙሴ ከዓ ረብረባ እሞ እምኒ ወሲዶም ኣብ ትሕቲኡ እምበሩ ንሱ ናብ ልዕሊኡ ተቐመጠ። ኣሮንን ሁርን ከዓ ሓደ በዚ ሓደ በቲ ኮይኖም ኣእዳው ይድግፉ ምስ በለ ኣእዳው ከዓ ፀሓይ ክሳዕ እትዓርብ ፀንዓ ይብል። ኣሜን። ዳዊት ድማ ኢሉ ብእግዚኣብሔር ኣምላኹ ፀንዐ። ኣሜን። ኣብታ ናይ ንግስነት ግዜኻ ሰለስተ መዓልቲ ነን ኣርባዕተ መዓልቲ ክተርፍኦ ከለዋ መንፈስ ናይ ኣማሌቃውያን ሚድያናውያንን መፂኦም እዮም እንታይ ገበርዎ? ንብምልኦም ተን ኣንስቲ ካብ ፂግላግ እዮም ወሲዶምሉ። ንመጀመርታ ግዜ ኤክስትሪምሊ ናይ ብሓቂ ዝጨነቆ ቦታ ኣብኣ ጥራይ ኢና ንረኽቦ። ስለዚ ኣማሌቅ ኣብ ጥቓ ንግስነት፣ ኣብ ጥቓ ናትካ ፕሮሞሽን፣ ኣብታ ጥቓ ትዓብየላ፣ ትወፀላ፣ ትብርትዓላ ግዜ ኣብኣ ዝግለፁ እዮም እዚኦም። ስለዚ ነዚኦም ብኸመይ ዲል ትገብሮም እንተኢልካ ድማ ብኸምዚ ኣገባብ ኢና ዲል ንገብሮ ኣብ ህይወትና። ኣመን። እግዚኣብሔር ይመስገን። ስለዚ ሙሴ እንድሕር ደኣ ርኢናዮ ምስ ረብረበ ሓጋዚ ረኺቡ ኣብ መወዳእታ ድማ ኣማሌቃውያን ሙሉእ ብሙሉእ ተሳዒሮም ማለት እዩ። እግዚኣብሔር ይመስገን። ብኣምላኹ ፀንዐ ይብል። እግዚኣብሔር ድማ ንሙሴ ንዝኽሪ ኣማሌቅ ኢልዎ ካብ ትሕቲ ሰማይ ፈጺመ እንታይ ገብሮ ኢልዎ? ክድምስሶ እየ እሞ ኢልዎ። ንመዘከርታ ጸሓፎ ኢልዎ። እዚ ሪከርድ ግበሮ ኢልዎ። እታ ትገርመኒ ግን እንታይ ትብል ጥቕሲ ኣላ? ንእያሱ ከኣሲ ኢልዎ ኣብ እዝኑ ኣስምዓዮ ኢልዎ። It's a big meaning፣ ብዙሕ ሚኒንግ ኣለዎ እዚ። ኣሜን። እዚ ሲ ኢልዎ ንእያሱ፣ ምክንያቱ እያሱ እዩ ከይዱ ስዒርዎም። ኣብ እዝኑ ከኣ እንታይ ግበሮ ኢልዎ? ኣስምዓዮ ኢልዎ። ስሙ ይባረኽ። ኢየሱስ ጎይታ እዩ። ኣሜን። እምበኣር እቲ ንምንታይ ነዚ ምፅዮ እቲ ሲሪየስ ናይቲ ሜሴጅ ክርድኣና ኢለ ኣብ 15 እምበኣር ነዚኦም መንፈስ ወይ ድማ ነዚ ኣማሌቅ እዚ እንታይ ግበሮ ኢልዎ? ፈጺምካ ኣጥፍኣዮ ዝብሎ ዘሎ። ብዛዕባ ናይቲ ሜሴጅ ሲሪየሲቲ ግን እንታይ ገበሮን ኣይተረድኦን እዚ ንብሎ ዘለና ሰብኣይ ማለት እዩ። እንድሕር ኣብ ቀዳማይ መጽሓፍ ሳሙኤል ተመሊስና ኣብቲ ምዕራፍ 15 እንተተመሊስና ኣብ 17 እቲ ታሪኽ ንፈልጦ ኢና። ከይዱ ኣይተኣዘዘን፣ ሙሉእ ብሙሉእ ኣየጥፍኦምን። ንመንን ንመንን እኳ ደኣ ገዲፉ ይገርመካ እዩ። ነቲ ንጉስ ገዲፍዎ ኣብኡ ከለዉ ከዓ ነቶም ደሓን ደሓን ዝኾኑ ኣባጊዕ ስብሕ ስብሕ ዝበሉ ኣባጊዕ ከዓ ብጣዕሚ እዩ ድገርም። ነቲ ንጉስ ገዲፉ እንደገና ከዓ ንመስዋእቲ ንእግዚኣብሔር ምኽንያት ብምግባር ድማ ኣብዑርን ኣሓን ኣምፂኡ። እቲ ታሪኽ ፅቡቅ ጌርና ስለ ንፈልጦ ምስቲ ግዜ ኢለ ልክዕ ሳሙኤል ምስ መፀ ኩሉ ኣጥፊአ እየ ዝበልካኒ ፈፂመ እየ ምስ በሎ፣ ዋ እንታይ ድያ ትሰምዕ ዘለኹ እዘን እምብዕዳ ናይ መን እየን ኢልዎ። ኣብታ 17 ሽዑ እንታይ ትብል? ሳሙኤል ድማ ኢሉ ንስኻ ብዓይንኻ ንእሽቶ ከለኻ ኢልዎ። ንስኻ ኣብ ዓይንኻ ንእሽቶ ከለኻ። ንስኻ ሓለቓ ነገዳት እስራኤል ዶ ኣይኮንካን? እግዚኣብሔር ድማ ኣብ ልዕሊ እስራኤል ንጉስ ክትከውን ቀብኣካ ኢሉ። ንእሽተይ ከለኻ፣ ሃምብል ከለኻ፣ ሎውሊ ከለኻ። እቲ ሓሳብ ክርድአና ኢለ። ሰብ እናወሰኸ ክኸይድ ክጅምር ከሎ ምስኡ ዝኸዱ ነገራት ስለ ዘለዉ፣ ኣብ ዓይንኻ ከለኻ እንታይ እዩ ድብሎ ደሎ መሲልኩም? ገና ሃምብል ከለኻ፣ ሎውሊ ከለኻ፣ ብዛዕባ ርእስኻን ብዛዕባ ነገድካን ብዛዕባ እቲ ናትካ ፋሚሊን ዘለካ ዝነበረካ ኣረኣእያሲ it was good እዩ ድብሎ ደሎ። ሕጂ ግን ንጉስ ምስ ኮንካሲ on your own ክትከይድ ጀሚርካ ኢልዎ። እግዚኣብሔር ኣብ ህይወትና ሓደ ነገር ክገብር ክሓስብ ከሎ ወይ ድማ ምስ ገበረልና፣ ምስ ኣኽበረካ፣ ኣብቲ ራይት ዝኾነ ፖዚሽን ናትካ ምስ ኣቐመጥካ፣ እቲ ትማል ትማሊ ቅድሚ ናብቲ ቦታ ምምጻእካ ዝነበረካ ባህሪ፣ ጽቡቕ ባህሪ ክውስኽ ደኣ እዩ ደለዎ እምበር ትርዕን ክትብል የብልካን። የሱስ ጎይታ እዩ። ልክዕ ኣብዚ እንድሕር ርኢናዮ እንታይ ኢልዎ ሽዑ ምስኡ ቅጽል ኣቢሉ፣ እግዚኣብሔር ከኣ ኪድ ነቶም ሓጥኣን ንኣማሌቃውያን ፈጺምካ ኣጥፍኣዮም ክሳዕ ዝውድኡ ተዋግኣዮም ኢሉ ንመገዲ ሰደደካ። ስለምንታይ ኢኻ ዳይ እግዚኣብሔር ዘይሰማዕካ ኢልዎ ሽዑ። እቲ ሜሴጅ ኣይተረዳእካን ድዩ? ሲሪየስ ሜሴጅ እኮ እዩ። ኣምላኽ ዲል ዝገብሮ ዘሎ እኮ ናይ ዘመናት ዲል ይገብር ኣሎ። ከመይ ጌርካ ሸለል ትብሎ? ሓደ ሓደ ግዜ ኣሎ እግዚኣብሔር ዲል ክገብሮ ዝደሊ ኣብ ቤተይን ኣብ ቤትኩምን። ኣሜን። ንዘመን ምሉእ እንታይ ዝገበረካ? ዘጎሳቆለካ ነገር ዲል ክገብሮ ከሎ ከም ዘለዎ ትእዘዞ ነገር ኣሎ። ኣምላኽ ይመስገን። ኣሜን። ምኽንያቱ መክብብ ክዛረብ ከሎሲ ሓቁ እዩ በቲ ሓደ ወገን። ሃብትን ድኽነትንሲ ክልቲኤንሲ እንታይ ግበረኒ ኢልዎ? ዓቂንካ ደኣ ሃበኒ ኢልዎ። እናወሰኸ ሰብ እናደየበ ክኸይድ ክጅምር ከሎ ብዛዕባ እቶም ኔጌቲቭ ፋክተር ወይ ድማ ኣብ ህይወቱ እናወሰኸ ክኸይድ ከሎ ሽዑ ዝመፁ ነገራት ኣለዉ። እንታይ ማለት እየ መሲልኩም? ሽዑ ክመፁ ኣለዎ ማለት ሽዑ እቲ ክትዓቢ ከለኻ ካብ ሓደ ፖዚሽን ናብ ሓደ ፖዚሽን ክትድይብ ከለኻ እቲ ፖዚሽን ንባዕሉ ናይ ገዛእ ርእሱ ካራክተር ይጠልብ እዩ። ኣብኡ ሚስ እንተጌርካ ካልእ ኔጌቲቭ ዝኾነ ባህሪ ኢኻ ትፈሪ። That's why እዩ ሳሙኤል ነዚ ኣምጺዎ። ገና ኣብ ዓይንኻ ንእሽቶ ከለኻ ሲ ትእዘዝ ኔርካ። ብኸመይ ትፈልጡ መሲልኩም? ናይ ብሓቂ ድእዘዝ ምንባሩ ብኸመይ ትፈልጥ? ኣቦኡስ እንታይ ኢልዎ? ኪድ ነዘን ኣእዱግ ድለየን ኢልዎ። ሲሪየስ ኮይኑ እዩ ነተን ኣእዱግ ደልይወን። ከምዚ ቀደም ክልእኻና ከለዋ ገዛና ሲ እንድሕር ደኣ ብፍላይ ኣብ ኩዕሶ እናተጻወትና ከለና እንድሕር ደኣ ማዘር ልኢኻትና ካብ እንዳ ኣቦይ ነጋሽ ከም ዝምጽእ ክትብለካ እሞኒ ልክዕ ሽዑ ብዛዕባ እቲ ደልያቶ ደላስ ደሊኻ ንኸተምጽእ ኣይኮንካን ትሓስብ። ምኽንያቱ ካብ ማእከል ትፈትዎ ነገር ተውጸካ ስለ ዘላ ኣብታ ዝበለትካ ቦታ ኣብታ ኣፍ ደገ ኾንካ። ኣነ ከምኡ እየ ድገብር ነይረ። ብፍላይ ካብ ኩዕሶ እግሪ እንድሕር ኣውጺኣትኒ ኣሎ ድዩ የለን የለን እንተኢሎምኻ ግልብጥ ኢለ የለን ኢሎምኻ ኢልካ ኢኻ ጥራይ ትምለስ እምበር ብዛዕባ እቲ ናታ ድሌት ከተማልእ ኢልካ ኣይኮንካን ትሓስብ። ልክዕ ድማ ነቲ ቢዝነስ ናይ ኣቦኡ ኣድጊ ጠፊኤን ክበሃል ከሎ ክሳዕ ምድሪ ኤፍሬም ክሳዕ ኔው ይኸይዱ። ሲሪየስሊ እዩ ደልይወን። ስለዚ ካራክተሩ ሕጂ ኣይኮንኩምን ትርእዩኒ ሳኦል። ካራክተሩ ብዙሕ ጽቡቕ ኳሊቲ ነይርዎ እዩ ሳኦል። ምእዛዝ እውን ጥራይ ኣይኮነን፣ እቲ ኔግሊጀንስ ትበሃል ነገር እውን ነይርዎ እዩ ሳኦል። ብዙሕ ጽቡቕ ኳሊቲ፣ ክሳዕ 9 10 ዝኾን ጽቡቕ ኳሊቲ ኣለዎ። እቲ ደልየ ፖይንት ስለ ዝደለኹዎ እየ። ስለዚ ሕጂ ዝዛረቦ ደሎስ ኣብኡ እንከለኻ፣ ኣብቲ ታሕቲ ከለኻ፣ ብዛዕባ ርእስኻን ብዛዕባ ገዛእ ርእስኻን ዝነበረካ ኣመላኻኽታ ጥዑይ እንከሎሲ ጥዑይ ኣይነበርካን። ሕጂ እግዚኣብሔር ካብቲ ታሕቲ ንዓይሲ ከመይ ይኾነለይ ኢሉ፣ ኣነ እኮ ካብ እንዳ ቢንያሚን ካብቲ ዝነኣሰ ዓሌት እየ ክትብል ጸኒሕካስ፣ ሕጂ ንጉስ ምስ መጻኸስ እንታይ ኾንካ ደኣ ደሃይ እግዚኣብሔር ምስማዕ ዝኣበኻ እዩ ድብሎ ደሎ ማለት እዩ። ሕጂ እግዚኣብሔር ዲል ክገብሮ ደልዩ ደሎ ንመንፈስ ኣማሌቃውያን። ሳኦል ግን ጽቡቕ ገይሩ ኣይተረድኦን። እምበሺ he didn't even take እቲ ብሌም ሲ ንርእሱ ኣይኮነን ወሲድዎ፣ ናብቶም ህዝቢ እዩ ደርቢዎ። እቶም ህዝቢኦም ንኸምዝን ንኸምዝን ንእግዚኣብሔር ኣምላኽካ ክስውኡ ኢሎምሲ ኣምጺኦመን ኢሉ። ኢቭን ከማን ከም ሓደ ምሻሎ ከም ጌጋ እውን ኣይተቐበሎን። ተጋግየ እንድየ እውን ኣይበለን። እንታይ ደኣ ኢሉ እንድሕር ኢልካ፣ ነቲ ነገርሲ እቲ ብሌም ከማን ናበይ ወሲድዎ? ናብቶም ህዝቢ ኣቐሚጥዎ። እግዚኣብሔር ንቤት ከዕብያ ከሎ ብኸምዚ መገዲ እዩ ዘዕብያ። እንታይ ማለት እየ? ልክዕ ብምእዛዝ እዩ እግዚኣብሔር ዘዕብያ። ሓደ መገዲ ናይ ብርትዒ እዩ እዚ። እዚ ንብሎ ዘለና ናይ ሳኦል ግን ሓደ መገዲ ናይ ድኻም እዩ። እግዚኣብሔር ይመስገን፣ የሱስ ጎይታ እዩ፣ ኣሜን። ስለዚ ኣብ ቀዳማይ ሳሙኤል 15:30 ርኢና ናብታ ሳልሰይቲ ክንከይድ። ንሱ ድማ ይብል፣ ካልእ ድማ ብዛዕባ ኣምላኽ ዝግደስ ኣይኮነን። ምስ ኣብታ ካልኣይቲ ፖይንት እየ ዘለኹ። እቲ ብሌም ናብ ህዝቢ ሂብዎ ክኣክልሲ፣ ሓሳቡ ወይ ኣእምሮኡ ኩሉ ግዜሲ ኣብ ህዝቢ ዘለዎ ተቐባልነት ደኣ እዩ ቀጻሊ ንዕኡ ዘሕምሞ እምበር ኣብ እግዚኣብሔር ዘለዎ ተቐባልነት ኣይኮነን። ነዚ ብኸመይ ትፈልጦ መሲልኩም? ኣብ 30፣ ንሱ ኸዓ ሓጣእኩ ሕጂ ኢልዎ፣ በጃኻ ኣብ ቅድሚ ዓበይቲ ህዝበይን ኣብ ቅድሚ እስራኤልን ኣኽብረኒ ኢልዎ። ንእግዚኣብሔር ኣምላኽካ ከሰግድ ከዓ ምሳይ ተመለስ ኢልዎ። ዘገድሶ ነገር እንታይ እዩ እንድሕር ኢልካ፣ ኣብ ህዝቢ ዘለዎ ኣመለኻኽታ፣ እቲ ህዝቢ ንዑ ዝህቦ ሪስፔክት ደኣ እምበር፣ እቲ እግዚኣብሔር ካብ ኣምላኽ ዝመጽእ ክብሪ፣ ከም ፈሪሳውያን ማለት እዩ። ነቲ ካብ ሓደ ኣምላኽ ዝመጽእ ጽድቂ ገዲፎም፣ ጽድቂ ገዛ ርእሶም ዝተኽሉ ማለት እዩ። It's a serious message። ብዛዕባ እቲ ህዝቢ ኣብኡ ዘለዉ ኣጠማምታ ኣረኣእያ እዩ። ምኽንያቱ እቲ ብሌም ኣይተቐበሎን፣ ደርቢዎ እዩ ናብቶም ህዝቢ። እታ ካልኣይ ከዓ ምስኦም ዘለኒ ክብሪ ከዓ ኣይተናኽፍ፣ ምሳይ ተመለስ፣ ንኣምላኽ ንስገድ ኢልዎ። ስለዚ እቲ ቦቶም ላይን እንድሕር ርኢኻዮ፣ እቲ ሚስ ዝገበሮ ሳኦል ንድኻሙ ምኽንያት ዝኾነ ሓደ ብሓደ ከምዚ ጌርና ክንሪኦ ንኽእል ኢና። ሳልሳይ ነጥቢ፣ ንሳኦል፣ ንቤት ሳኦል ምድካም ምኽንያት ዝኾኖ ሳልሳይ ነጥቢ፣ እዛ ቤት እዚኣ ብዛዕባ ሓወልቲ ናታ ጥራይ እያ ትሓስብ። ብዛዕባ ሓወልቲ ኣምላኽ ኣይኮነትን ትሓስብ፣ ሓወልቲ ናታ። እዚ ድማ ኣበይ ንረኽቦ? ኣብ ቀዳማይ ሳሙኤል 15 ኣብ 12። ኣነ እቲ ድገርመና ኣብዚ እንታይ ይብለካ መጽሓፍ ቅዱስ? ሳሙኤል ድማ ንሳኦል ንግሆ ክራኸቦ ኢሉ ኣንጊሁ ተንስአ ምስ በለ፣ ሽዑ ኸኣ ንሳሙኤል፣ ሳኦል ናብ ቀርሜሎስ መጺኡ ኣሎ፣ እንሆ ድማ ንዕኡ ዝኸውን ሓወልቲ ኣቑሙ፣ ዘይሩ ድማ ተሳጊሩ ይብለካ። ናብ ጊልጋል ከኣ ወሪዱ ኣሎ፣ ንዕኡ ዝኸውን ሓወልቲ። ንዓና ዝኸውን ሓወልቲ ኣብ ምድሪ የብልናን። ሓወልትና ክራይስት ጥራይ እዩ። ብርእስኻ ዝርከብ ነገር የለን። ንዕኡ ዝኸውን ሓወልቲ። ኣብቲ ቦታ ኣማሌቃውያን ከይዱስ እቲ ድሰዓረ እንዲኻ መሲልዎ ደሎ፣ ኣብ ኣእምሮ ኮስ እዩ ዘሎ። ተዓዊተ እየ ድብል ደሎ፣ ኣብ ኣምላኽ ደለዎ ነገር ኣይኮነን ዝሪኦ ደሎ። ስለዚ ተዓዊተ እየ እሞ ናይ ዓወተይ፣ ምኽንያቱ እስራኤላውያን ሓደ ነገር ከምዚ ላይክ ሳሙኤል ሕጂ ልክዕ ምሽ ተዓዊቱ እምኒ ብልዕሊ እምኒ ጨሪሑ እዚ ኤቨንኤዘር ኢልዎ። ምስ ቤቱ ዝኸይድ፣ ምስ ገለ ዝኸይድ ሓወልቲ ኣይኮነን። ንእግዚኣብሔር ንመዘከርታ የቐሚጥዎ። እዚ ግን ሓወልቱ ገይሩ እዩ ድብለካ። ከምዚ ሰዓረ ምልክቱ እዩ ኣቐሚጥዎ። እቲ ሓወልቲ እቲ ኣምላኽ ዘይከብረሉ ሓወልቲ ማለት እዩ። ኣብ ካልኣይ ሳሙኤል 18:18 ድማ ኣቢሰሎም ድማ ሓወልቲ ከም ዝገበረ ሕብረና። እዞም ክልተ እዚኦም ሲ ናቶም ሓወልቲ ደኣ እምበር ናይ ኣምላኽ ሓወልቲ ኣይገበሩን። ካብ ኣቢሰሎም ትረኽቦ ነገር የለን። ኣብ መንግስቲ ዳዊት ነታ ድኻሙ ምኽንያት ብምግባር ዕልወት ዝፈጠረ እዩ። ብጽቡቕ ዝዝከር እውን ኣይኮነን። ኣብ ማውትኡ እውን ተሪኢኻዮ፣ ብጨጉሩ ርእሱ እዩ እንታይ ኮይኑ ዝብለካ? እቲ ጨጉሩ ርእሱ እዩ ጠልጠል ኣቢሉ ትሪፍዎ። ብጽቡቕ ኣማውታ እውን ኣይሞተን። ኣብ ቤት እግዚኣብሔር፣ እግዚኣብሔር ጸጋ ምስ ሃበካ፣ እግዚኣብሔር ጽቡቕ ነገር ምስ ገበረልካ፣ በቲ ዝተዋሃብካዮ ነገራት ጽቡቕ ሓወልቲ ገዲፍካ ክትከይድ ሰናይ እዩ። ኣሜን። ኣምላኽ ዝኸብረሉ ጥራይ ሓወልቲ ክህልወና ሰናይ እዩ። ሓደ ሓደ ግዜ ብፍላይ ኣሕዋተይ፣ ንሕና ኣብ ምድሪ ስደት ኢና ዘለና። ኣብዚ ናይ ስደት ምድሪ፣ ንኣብነት ብዙሓት ሰባት ሓሊፎም ኣለዉ። በዚ ይኹን ብብዙሕ ቦታ፣ በዓል ካምፓላ፣ ኩሉ ዓይነት ናይ ስደት ቦታ ፋሕፋሕ ኢልና ኣለና። ኣብ ብዙሕ ቦታ ዝሰምዖ ነገር እንታይ እዩ? ክስቶ ዘፍረሶ ወይ ድማ ክስቶ ዝገደፎ ሓወልቲ ሲ ስጋብ ሕጂ ምዕረይ ኣቢና ብሉኻ። ጽቡቕ ሓወልቲ ገዲፍካ እንተኸድካ እዩ ጽቡቕ እምበር፣ ብባእሲ፣ ብኽርክር፣ ብዝተፈላለየ ምስቲ ናይ እግዚኣብሔር ነገር ዘይከይድ ሓወልቲ ገዲፍካ ክትከይድ እግዚኣብሔር ኣይፈትዎን እዩ። ኣሜን። እግዚኣብሔር ብዝሃበና ብፍቕሪ፣ ብሓድነት፣ ምስቲ ቤት ዝሃበካ ክሳዕ ዘለኻ ብጽቡቕ ሓወልቲ ክትፍለጥ ጽቡቕ እዩ። ኣሜን። ብዙሓት ሰባት ሕማቕ ታሪኽ፣ ሕማቕ ሓወልቲ ገዲፎም ኣለዉ። ዋላ ኣብ ናይሮቢ፣ ኣብ ናይሮቢ ኣነ ዘይፈልጦም ሰባት ብዙሓት ሰባት ኣለዉ። ብገለ ብዕላል ክትሰምዖም ከለኻ ሓወልቲ ናቶም ጽቡቕ ኣይኮነን። ከም ሓወልቲ ሳኦል እዩ። ሶም እዮም ይዕንዮሞ፣ ሶም እዮም ከምዚ ገይሮሞ፣ ሶም እዮም ከዓ ብንጭርጭር ኣቢሎሞ ከይዱ ብዘይካ እምበር ጽቡቕ፣ ብጽቡቕ ድዝከር እሱ ክሳዕ ዝነበረሉ ግዜ እኮ ከምዝን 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 እኮ እዩ ነይሩ ኢሉ ብድሕሬኻ ብጽቡቕ ድዝክረካ ጽቡቕ ሓወልቲ ገዲፍካ ክትከይድ ሰናይ እዩ። ብኽርክር ዝኸዱ ኣለዉ፣ ብባእሲ ዝኸዱ ኣለዉ። ንኸምኡ ኣይተጸዋዕናን። ኣሜን። ጽቡቕ ሓወልቲ ንዓኻ ንርእስኻ ጥዑም እዩ። ንኣምላኽ ጥዑም፣ ነቲ ተምልኾ ኣምላኽ ጥዑም፣ ነቶም ጨናኻ ዝፈልጡን ጨናኻ፣ ምኽንያቱ መኣዛ ካብ ኮንካ፣ ጽቡቕ ካብ ሸተትካ። ምኽንያቱ ሲ ሓደ ጽቡቕ ጨና ዝተኸደነ እንድሕር ደኣ፣ ብፍላይ ስትሮንግ ጨናታት ይፈላለዩ፣ ምሽ ሓቀይ? ገሊኡ ኣርቲፊሻል ኣሎ፣ ገሊኡ ኸኣ ፓወርፉል ዝኾነ ናይ ብሓቂ ጀኒውን ዝኾነ ጨና ኣሎ። ክቡር እዩ ዋግኡ። በበይኑ ጨና ገይሩ ሰብ ዝመጸሲ ፍልልዩ እንታይ ኢኻ ትፈልጦ? እቲ ጀኒውን ናይ ጨና ብክል እዩ ደብላ እዛ ኩላ ቦታ። ስለዚ ጽቡቕ ጨና እግዚኣብሔር ብክርስቶስ ካብ ሃበና፣ ጽቡቕ ሓወልቲ ገዲፍና ክንከይድ እዩ ናይ እግዚኣብሔር ቃል ዝነግረና። ስለዚ እዛ ቤት እዚኣ እምበኣር፣ ወይ ድማ ቤት ኣቢሰሎም ወላ ቤት ሳኦል ተርኢናዮ፣ ብዛዕባ ናቶም ሓወልቲ ደኣ እምበር ብዛዕባ ናይ ኣምላኽ ሓወልቲ ኣየገድሶምን እዩ። ስለዚ ስጋዊ ዝኾነ ሓወልቲ ተኺልካ ንዓኻ ኣይጥዑም፣ ንቤት እግዚኣብሔር ኣይጥዑም። ብብዙሕ ነገር፣ ብኽርክር፣ ብባእሲ ተፈላሊኻ፣ ጽባሕ ንጎ ዘይጠቅም፣ ጽባሕ ንግሆ ኣምላኽ እውን ብድሕሬኻ ዘይከብረሉ ሓወልቲ ገዲፍና ክንከይድ፣ ብፍላይ ንኤርትራውያን ኣብ ስደት ክሳዕ ዘለና ጽቡቕ ሓወልቲ ገዲፍና ክንከይድ። ምኽንያቱ እዚኣ ንምንታይ ጸቕጠላ? ብጽቡቕ ዘይኮነ ሓወልቲ እዩ ቤት እግዚኣብሔር ተመሊኡ ዘሎ። ንሕና ግን ክንልውጦ ኢና። ኣሜን። ኢየሱስ ጎይታ እዩ። ምስ ሰብ ከይተኸራኸርካ፣ ከይተባኣስካ፣ ብዛዕባ እታ ዘምጸካ ጉዳይ ኣምላኽ ዝሃበካ ምኽሊትካ ኣሽሪፍካ ሰላምካ ጌርካ ትሓልፍ። ኣብታ እግዚኣብሔር ዝበለካ ቦታ ኸኣ ብሰላም ትኸይድ። እንተዘይኮይኑ እዚ ብዚ ዘቐመጥካዮ ጽቡቕ ዘይኮነ ሓወልቲ ንዓኻ ጥራይ ዘይኮነ ንብዙሕ ነገር የባላሽወልካ እዩ። እቲ ራብዓይ ንሪኦ ነጥቢ ድማ እዛ ቤት እዚኣ ኸኣ መስዋእቲ ትደፍር ቤት እያ። ሓደ ካብቲ ንቤት ሳኦል ዘድከሞም ዋና ምኽንያት ድማ ኣብ ቀዳማይ ሳሙኤል 13 እንረኽቦ እዛ ቤት እዚኣ እንታይ ትገብር እያ? መስዋእቲ ብድፍረት እትስውእ ቤት እያ። ቀዳማይ ሳሙኤል ምዕራፍ 13 ካብ 8 ጀሚረ ከንብቦ እየ። ከምታ ሳሙኤል ዝመደባ ግዜ ሸውዓተ መዓልቲ ተጸበየ ይብል። ሕጂ እውን ኣብ ውግእ እዩ ዘሎ ሳኦል። ኣብ ውግእ ከሎ ፍርሒ ኣለዎ፣ እቲ ህዝቢ ካብኡ ፋሕ ይብል ኣሎ። እንታይ ሽዑ ሳሙኤል ግና ናብ ጊልጋል ኣይመጸን። ምኽንያቱ ኣቐዲሙ ኣብቲ ቅድሚኡ ዘሎ ምዕራፍ ተርኢናዮ፣ ኣነ ንጊልጋል ክሳዕ ዝመጸካ ሸውዓተ መዓልቲ ተጸበ ኢልዎ እዩ። He gave him order. ሽዑ ሳኦል ዝሓርር መስዋእትን መስዋእቲ ምስጋናን ኣቕርቡለይ በለ። ዝሓርር መስዋእቲ ኸኣ ሰውአ ይብል። እዚ ሰብ እዚ ንጉስ ደኣሉ እምበር ካህን ኣይኮነን፣ ክስውእ ኣይግብኦን እዩ። ወላ እኳ ዘይተጨበጠ፣ ወላ ጭብጢ ዘሎ፣ ዋላ ዘይተጨበጠ መምኽኔታ እኳ እንተ፣ ምኽንያቱ ምስ መጾ እንታይ ኢልዎ? ሽዑ ሳኦል ዝሓርር ምስ በለ፣ ኮነ ድማ ኢሉ፣ ነቲ ዝሓርር መስዋእቲ ዕሪጉ ምስ ፈጸመ፣ እነሆ ሳሙኤል መጸ። ሳኦል ከኣ ሰላም ክብሎ ኢሉ ክቕበሎ ወጸ። ሳሙኤል ድማ፣ እንታይ ግብሩ ገበርካ? በሎ። ሳኦል ከኣ፣ እቲ ህዝቢ ካባይ፣ መቸም ኩሉ ግዜ ኤክስኪውዝ መሊኣቶ እያ ሳኦል። ሳኦል ከኣ፣ እቲ ህዝቢ ካባይ ፋሕ ከም ዝበለ፣ ኩሉ ግዜ ከኣ ምስ ህዝቢ እዩ ጉዳዩ። ወላ ምስ ርእሱ እኮ ይገብርኒ እቲ ጉዳዩ። ሳኦል ከኣ፣ እቲ ህዝቢ ካባይ ፋሕ ከም ዝበለ፣ ንስኻ ድማ በተን እተመደባ መዓልታት ከም ዘይመጻእካ፣ ፍልስጤማውያን እውን ኣብ ሚክማሽ ከም እተኣከቡ ርኤኹ። እታ ሚክማሽ ኢልዋ ዘሎ ሂድን ፕሌስ ማለት እዩ። ሳሙኤል ድማ፣ እንታይ ግብሩ ገበርካ? በሎ። ሳኦል ከኣ ከምኡ ምስ በሎ፣ ስለዚ ገና ኣብ ቅድሚ እግዚኣብሔር ከይጸለኹ ከለኹ፣ መቸም ምጉልባብ ክፈቱ መዓት እዩ። ከይጸለኹ ከለኹ ፍልስጤማውያን ናባይ ናብ ጊልጋል ሕጂ ክወርዱ እዮም ኢለ ደፊረ ዝሓርር መስዋእቲ ዕረኩ ምስ በለ፣ ሳሙኤል ከኣ ንሳኦል ዓሺኻ ኢልዎ። You are foolish ኢልዎ። You are foolish. እግዚኣብሔር ካብዚ ይሰውረና። ኣሜን። እቲ ህዝቢ ተናባጊዕ ኢሉ ምጽእወን ይብል፣ ኣብዚ ኸኣ እቲ ህዝቢ ካባይ ፋሕ ኢሉ ይብል። ኣትሊስት ምስ ርእሱ ከማን ጉዳዩ ኣይገበረን። እቲ ጉዳዩ ኣበይ ዘንብሮ ዘሎ? ኣብቶም ህዝቢ እዩ ዘንብሮ ዘሎ። ስለዚ እንታይ ኢልዎ ሳሙኤል? ዓሺኻ። እቲ እግዚኣብሔር ኣምላኽካ ዝኣዘዘካ ትእዛዝ ኣይሓለኻን። እንተ ዘይኮነ ሕጂ እግዚኣብሔር ንመንግስትኻ ኣብ እስራኤል ንሓዋሩ መጽንዓልካ ነይሩ። ሕጂ ግን እቲ እግዚኣብሔር ዝኣዘዘካ ኣይሓለኻን እሞ መንግስትኻ ኣይትቐውምን እያ ኢልዎ። እግዚኣብሔር ከም ልቡ ዝበለ ሰብኣይ፣ ኣሜን። ከም ልቡ ዝበለ ሰብኣይ ንመስዋእቱ ዘይደፍር፣ ኣሜን። ከም ልቡ ዝበለ ሰብኣይ ሕያዋይ ሰብ ከተንስእ ኢልዎ። ሓደ ሓደ ግዜ ትዕሹ ኢኻ። ኣይትዕሹን ማለት ኣይኮነን። መጽሓፍ ቅዱስ ብብዙሕ መገዲ ሰባት ክዕሽዉ ከለዉ ተጻሒፎምልና እዮም። ጽቡቕ ነገሩ ናይ መጽሓፍ ቅዱስ ብግልጺ ይጽሕፈልካ። ሽፍንፍን ኣይፈልጥን እዩ ቃል ኣምላኽ። እታ ዝዓሸኻላ የምጻ፣ ምኽንያቱ ንትምህርትና ተባሂሉ ስለ እተጻሕፈ ማለት እዩ። ስለዚ ዓሺኻ ክብሎ ከሎ፣ ናብ ዕሽነት ከይድካ ክብሎ ከሎ ኢና ንሪኦ። ኣብ መዝሙር 73 ሓደ ዘማራይ ኣሳፍ ዝበሃል ኣሎ። ብዛዕባ እቲ ዝዝምሮ ዝነበረ መዝሙር ኣይደኖ እንታይ ስምዒት ነይሩ ኣይፈልጥን፣ ግን ንእግዚኣብሔር ዘምልኽ ዝነበረ ዘማሪ፣ ጥዑም ዘማሪ እዩ ነይሩ። ሓደ ግዜ ግን ነቲ ኣብ ደገ ዝግበር ዘሎ ነገር ምስ ረኣየሲ፣ ኣዒንቶም ካብ ስብሒ ክንጠብጥባ ከለዋ፣ በቃ ሃዲኦም ከኣ ኢልዎ፣ ሃብቲ ይውስኹ፣ ንኣምላኽ ኣይፈርሁን፣ ሰላም ይናብርኦም ኢሉ። ስለዚስ ቁሩብ ደኣ ክፍትና ኢሉ ካብታ ቤት እግዚኣብሔር እተን ዝተዋህብኦ ክዳውንቲ ግድፍ ኣቢሉ ኣብታ ቤት እግዚኣብሔር ገዲፍወን ናብ ዓለም ከይዱ ክሪኦ ኢሉ ፈቲኑ ማለት እዩ። እቲ ደስ ዝብለኒ ግን ከም ሳኦል ኣይኮነን ኣሳፍ። እቲ ነገር ሽዑ እንታይ ይብለና? ከንብባ ጽቡቕ እዩ። መዝሙር 73 እንታይ ይብል? ስጉምተይ ንምንድላጽ ቀሪበ ነበርኩ ምስ በለ፣ ራህዋ ረሲኣን ምስ ርኤኹ እናበለ ክዛረብ ጸኒሑ፣ ብዛዕባ ናቶም እቲ ዝኸድዎ የላግጹ ኢሉ። ኣፎም ናብ ሰማይ የልዕሉ እናበለ ክገልጾም ጸኒሑ፣ ኣምላኽ ከመይ ገይሩ ይፈልጥ? ልዑል ከ ፍልጠት ኣለዎ እዩ ይብሉ ኣለዉ። እንሆ ረሲኣን እዚኣቶም እዮም ኢልዎም ሽዑ። ኩሉ ግዜ ሃዲኦም ሃብቲ ይውስኹ ኣለዉ። ሙሉእ መዓልቲ ተሰቅየ ኢሉ። ንግሆ ንግሆ ተቐጺዐ እሞ እምበኣርሲ ንልበይ ብኸንቱ ንጽሄ፣ ኣእዳወይ ከኣ ብንጽህና ሓጺበ ኢሉ ሽዑ። በቃ እዚ ዘለኽዎሲ ወላ ኣይቃደወንን እዩ ዝብል ዘሎ። ከምኦም ክዛረብ እየ ኢሉ እንተዝኸውን ንውሉድ ወለዶ ምጠለምኩ ኢሉ። ሽዑ እንታይ ትብል? ነዚ ከስተውዕል ምስ ሓሰብኩ ናብ መቕደስ ኣምላኽ ክሳዕ ዝኣቱ መወዳእትኦም ክሳዕ ዘስተብል ኣዝዩ ይሽግረኒ ነበረ። ብርግጽ ኣብ መንደላጺ ስፍራ ደው ተብሎም፣ ናብ ጥፍኣት እውን ተውድቖም። ከመይ ከ ብድንገት ባደሙ ጸነቱ፣ ብስንባድ እውን ተወድኡ። ከም ሕልሚ ድሕሪ ምንቃሕ ንስኻ እግዚኣብሔር ምስ ነቓሕካ ንምስሎም ከምኡ ምስ በለ፣ 22 ዓሸኹ ደንቆሮ እውን ነበርኩ፣ ኣብ ቅድሜኻ ኸኣ ከም እንስሳ ኾንኩ ይብል። ብእንስስኡ ብድንቁርንኡ ግን ኣይከደን። እንታይ ደኣ ናብ ቤት እግዚኣብሔር ከም ተመለሰ እሞ ሽዑ እንታይ ኢሉ? ብምኽርኻ ክትመርሓኒ ድሓር ከኣ ናብ ክብሪ ክትቅበለኒ ኢኻ። ስለዚ ሰብ ይዕሹ እዩ፣ ደይዕሹ ኣይኮነን። ኮምፕሊትሊ ሙሉእ ዘመንና ለባማት ኢና ማለት ኣየስምዕን እዩ። ግን እቲ ዝዓሸኻሉ ኤርያ ክትምለሰሉ ናይ እግዚኣብሔር ፍቓድ እዩ። የሱስ ጎይታ እዩ። ኣሜን። ብዛዕባ መሰውእን መስዋእትን ብዙሕ ግዜ ይዝረብ እዩ። መስዋእትን መሰውእን ፈሊና ክንፈልጦ ጽቡቕ እዩ። መሰውእ እቲ ልብና እዩ። መስዋእቲ ንብሎ ድማ ንእግዚኣብሔር ነቕርቦ እዩ። ስለዚ ኣብ መሰውኢ ጥዑይ ተዘየለኻ ኣብ መስዋእቲ ክትቀርብ ፍቓድ ኣምላኽ ኣይኮነን። ምክንያቱ ቅድም እግዚኣብሔር ዲል ዝገብሮ ናብ መስዋእትኻ ደይኮነ ናብ መሰውኢኻ እዩ። ስለዚ ብብዙሕ መገዲ መሰውኢና ወይ እቲ ልብና እንድሕር ደኣ ቆሲሉ ኣሎ ኮይኑ ናብ መስዋእቲ ክንመጽእ ኣይግባኣናን። እግዚኣብሔር ይመስገን። ሓሙሻይ ንሪኦ ነጥቢ ድማ ኣብዛ ቤት እዚኣ ኸኣ እንታይ ነይሩ ተልካ ቅንኢ ዝበሃል ነይሩ። እዚ ኸኣ ሓደ ካብቲ ቫይረስ እዩ። ቀጻሊ ንኽትደክም ምኽንያት ካብ ዝኾና ድማ ወይ ድማ እቲ ቀንዲ ውድቀት ናይታ ቤት ድማ ከም ሱር ኮይኑ ድማ ኣብ መጽሓፍ ቅዱስ ዝነግረና ኸኣ እዚ ቅንኢ እዚ እዩ። ቅንኢ ካብ ዘፍጥረት እዩ ጀሚሩ፣ ካብ ቃየል ማለት እዩ። ቅንኢ ሓድሽ ኣይኮነን። ኣብ ሳኦል ኣይኮንካን ትረኽቦ፣ ኣበይ ዲኻ ትረኽቦ? ብዛዕባ መስዋእቲ ማለት ኣቤል መስዋእቲ ምስ ኣቕረበ ነቲ መስዋእቲ እግዚኣብሔር ከም ተቐበሎ እዩ ዝሕብር። ስለዚ እግዚኣብሔር ንመስዋእቲ ኣቤል ምስ ተቐበሎ ቃየል ከኣ መስዋእቱ ስለ ዘይተቐበለ ኣብ ሓዉ ቅንኢ ኣለዓዒሉሉ። ሓደ ሰብ ኤክሰል ክገብር ከሎ፣ ሓደ ሰብ ክወጽእ ከሎ፣ ሓደ ሰብ ክጥሕስ ከሎ፣ ሓደ ሰብ ድማ ካባኻ ብዝበለጸ ነገር፣ ጽቡቕ ነገር ክረክብ ከሎ፣ ኣብ ውሽጥኻ እንድሕር ቅንኢ ይስምዓካ ኣሎ፣ there is something behind ማለት እዩ። ስለዚ ምስ ርእስና ዲል ንገብሮ እምበር ምስ ሕብረት ዲል ንገብሮ ነገር ኣይኮነን። ስለዚ ፐርሰናሊ ሰብ ኣብ ውሽጡ እዚ ስምዒት እዚ እንድሕር ይስምዖ ኣሎ፣ ሓዉ ጸብለል ክብል፣ ፍሎሪሽ ክገብር፣ ክልምልም፣ ክዓቢ ከሎ ጽቡቕ ኣብ ውሽጡ፣ ምክንያቱ ውሽጢ እግዚኣብሔር ጥራይ እዩ ዝሪኦ። ቅንኢ እግዚኣብሔር እዩ ዝሪኦ፣ ሰብ ኣይሪኦን እዩ። ስለዚ እግዚኣብሔር ጥራይ ይሪኦ ካብ ኮነ ምስ እግዚኣብሔር ምስ ውሽጥኻ ዲል ክትገብሮ ክትምንቁሶ ኣለካ። እንተዘይኮይኑ ሓደ መዓልቲ ንድኻምካ ምኽንያት ክኾነካ እዩ። ምኽንያቱ ኣብቲ ታሪኽ እንታይ ኢና ንሪኦ? ኣብ ቀዳማይ ሳሙኤል ምዕራፍ 18፣ ኣብ ቀዳማይ ሳሙኤል ምዕራፍ 18 ጥቕሲ 6። ኮነ ድማ ምስ ኣተዉ ዳዊት ነቲ ፍልስጤማዊ ቀቲሉ ምስ ተመልሰ ካብ ኩለን ከተማታት እስራኤል ኣንስቲ ብኸበሮን ብእልልታን ብመሰንቆን እናደረፋ እናሳዕስዓ ንንጉስ ሳኦል ክቕበላ ወጻ ይብል። ኣብዚ ታሪኽ እዚ ጎልያድ ዝወደቐሉ ታሪኽ እዩ። ስለዚ ጎልያድ ንህዝቢ እስራኤል ዘሸገረ፣ ንሳኦል ዘሸገረ እዩ። ዳዊት ከኣኒ እግዚኣብሔር ዝቐብኦ ሰብ መጽዩ ነዚ ጎልያድ እዚ ስዒሩሉ። ነዚ ትቐንኣሉ ኣይትቐንኣሉን ኢኻ። በዓል ጽቡቕካ እንድዩ። ዋ፣ እንድሕር ደኣ መጺኡ ተዋጊኡ፣ እንድሕር ደኣ ስዒርልካ፣ መጺኡ እንድሕር ደኣ ናብ ሓደ ልምሉም ቦታ፣ ናብ ሓደ ጥዑም ቦታ እንድሕር ደኣ ኣምጺእካስ፣ ነዚ ትቐንኣሉን ኢኻ። ነዚ ደኣ ተብልዖ ተስትዮ እምበር ትዕድሞ። ምስኡ ትኸውን። ጎይታ ይባረኽ። ኣሜን። ከም ዮናዳብ ናብቲ ሰረገላ ትስቀል። ንዓ ቅንኣተይ ከርእየካ እየ ኢልዎ። ስለዚ ጎኒ ጎኒ እቶም ቅንኣት ኣምላኽ ቀኒኦም ናይ እግዚኣብሔር ግብሪ ዝገብሩ ኣብ ጎኖም ደው ክንብል ይግብኣና እዩ። ኣሜን። ማንካ ዘይለዓልካ ብዛዕባ እቶም ብጭልፋ ዘልዕሉ ምዝራብ ጽቡቕ ኣይኮነን። ኣብ ቤት እግዚኣብሔር ከምኡ ይመልዩ። ንእሽተይ ነገር ዘይገበረ ነቲ ቁሩብ ክገብር ኢሉ ዝዕንቀፍ ዘሎ ኢዱ ብኡ እዩ ዘዋጣውጥ። ስለዚ ኣብ ቤት እግዚኣብሔር እቲ ካብቲ ብብዝሒ ዝሪኦ ደሸግር ነገር እዚ ቅንኢ ዝበሃል ነገር እዩ። እግዚኣብሔር ይስበሮ። ኣሜን። ጎይታ ይባረኽ። ኣብዚ እንድሕር ርኢናዮ ሲ እቲ ድገርመኒ ነገር ከኣ ንናይ ሳኦል ቅንኢ ምልዕዓል ምኽንያት ዝኾነ ሲ ወደሳ እዩ። ደሓን ይእተዋ እተን ኣንስቲ እንታይ እየን ኢለን? ከምዚ ኢለን እናደረፋ ተቐባበላ ሳኦል ሽዑ ዳዊት እልፉ ኢለንኦ። ካብዚኣ እያ ትለዓል። ወላ ንኽልቲኦም ከ ሽዑ ደይገብርኦ እቲ ቅንኢ ክተርፍ። ንናይ ሳኦል ስቕ ኢሉ ኣይኮነን ግንፍል ኢልዎ እቲ ቅንኢ። እቲ ቅንኢ ምኽንያት ዝኾና እዘን እናሳዕሳዓ ዝተቐበልኦ ኣንስቲ እየን። ሳኦል ሽሑ፣ ዳዊት ከዓ ሽሑ እንተዝብላ፣ ክልቴና ሸሽሕ ሂበና ንምበለ ይብል፣ ቁሩብ ትለይ ሕሽ ዝበለ ተኾይኑ ማለት እዩ። ነቲ ሽሑ ነቲ ከዓ እልፉ ሂበንኦ። ነቲ ሽሑ ነቲ እልፉ እንድሕር ሂብካዮ፣ ናቹራሊ ቅንኢ የለዓዕል እዩ። ሰብ ሰብ ኮይኑ እልፉ ዘይደሊ የለን። ስለዚ እዘን ኣንስቲ እዚአን እግዚኣብሔር ይባርከን። ክትምጉስ ከለኻ ንኣገልገልቲ ብፍላይ ማለት እዩ፣ ብኣገልግሎቶም ባህ ኢልካ ክትምጉስ ከለኻ ሚዛናዊ ዝኾነ ኣይዲዮሎጂ ሒዝካ ክትውድስ ቃል ኣምላኽ እዩ። ኣሜን። ወደሳ ቅንኢ የለዓዕል እዩ። ሓንቲ ኣብነት እዩ ምስ ግዜ ምፅእዮ ኣነ። ማልያ ደይብሉ ኣብነት መምፀኹ። ቅንኢ ዘለዓዕሉ ነጥብታት ብዙሓት እዮም። ንሕጂ ግን ኩሉ ብሓንሳብ ክንበፅሖ ይንኽእልን ኢና። እታ ሒዝያ ዝመፃኹ ጥራይ እዛረባ ዘለኹ። ወደሳ ቅንኢ የለዓዕል እዩ። ኣብ ቅድሚ ሓደ ኣገልጋሊ ነቲ ሓደ ኣገልጋሊ እንድሕር ንእድ ኣቢልካዮ ፅቡቕ ዘይክስምዖ ይኽእል እዩ። ስለዚ ነቲ ሽሑ ነቲ እልፉ ክትገብር ኣይትፈላሊ። ንኹሎም እልፉ ሃቦም። እልፉ ምሃብ ደይትኽእል እንድሕር ኮንካ ኸ ኢድካን እግርኻን ኣክብ። ኣነ ኣይክእልን እየ እልፉን ሽሑን ክብል እየ ዝውዕል እንድሕር ኢልካ ፅቡቕ ኣይኮነን። ብፍላይ ከዓ ኣብዚ ኣንስቲ እየን ኣለዓዒለን፣ ኣብ ማሕበር ዘለኽን ኩልኽን ኣንስቲ ድማ ነግረ መገደይ ማለት እዩ። ምኽንያቱ ናቱ ዝኾነ ፓወር ኣለዎ፣ ናቱ ዝኾነ ፓወር ኣለዎ። ስለዚ ኩሉ ግዜ መንፈሳዊ ዝኾነ ወደሳ ክኸውን መታን ብዝገበሮ ግብሪ ኣኽብርዎም እናበለ ይዛረብ እዩ። ብፍላይ ከዓኒ ኣብ ከምዚ ዕዮ ንዘለዉ ሰባት ማለት እዩ። እግዚኣብሔር ይመስገን፣ የሱስ ጎይታ እዩ። ስለዚ ኣብ ቤት እግዚኣብሔር ውድድር የለን። ኢድ ንዓይኒ እንታይ ትገብራን እያ? ኣይትቐንኣላን እያ። ኣብ ዓይኒ ሲ ሰኣ ነቲ the whole body ትመርሖ። ኣብዚኣ እንድሕር ገፈል ኣትያ ባዕላ ኣይኮነትን ዓይኒ ተውፃላ። መን እያ ትጎይ ቀልጢፋ? ኢድ እያ ወፅያ ቀልጢፋ ገለ ትገብር። ስለዚ እግዚኣብሔር ናብቲ ቦዲ ከምኡ ገይሩ ካብ ሰርዖ፣ ከምኡ ገይሩ ከዓ ፅቡቕ ገይሩ ምልኩዕ ብዝኾነ መልክዕ ገይሩ ካብ ሰርዖ እግዚኣብሔር ይመስገን፣ የሱስ ጎይታ እዩ፣ ኣሜን። ብዝተኻእለና መጠን ኣብ ሓውኻ ፅቡቕ ክትርኢ ከለኻ ኩሉ ግዜ ፖዚቲቭ ኣቲቲዩድ ክህልወና ሰናይ እዩ። ቅንኢ ንድኻም ምኽንያት እዩ ዝኾነካ። At the end of the day ብጣዕሚ ኢኻ ትደክም በዚ ነገር እዚ፣ ምኽንያቱ እግዚኣብሔር ምሳኻ የለን። እግዚኣብሔር ኣብቲ ቦዲ ዝሰርዖ ፕሪንሲፕል ኣለዎ፣ ምስቲ ናቱ ዶክትሪን እዩ ዝኸይድ እግዚኣብሔር። ስለዚ ካብታ ቅንኢ ዝተለዓዓለትካ ግዜ እግዚኣብሔር ምሳኻ ኣይኮነን። ሶ ክትደክም ክትጅምር ኢኻ። ጸላኢ ብኡ ኣትዩ ከጥቅዓካ ክጅምር እዩ ማለት እዩ። ስለዚ እዚ ሓሙሻይ ንሪኦ ዘለና ነጥቢ ኣዝዩ ኣገዳሲ እዩ። ኩሉ ግዜ ኣብ ሰብ ፖዚቲቭ ኣቲቲዩድ፣ ኣብ መዘምራን ንኣብነት፣ ወላ ኣብ ዝኾነ ፕሬ ሚቲንግ ክኸውን ይኽእል እዩ። ገለ ሰብ ጽቡቕ ጸጋ ሒዙ ክወጽእ ክሓስብ ከሎ፣ you need to have positive attitude። እምበኣር እዚ ወፂኡ ዘሎ ነገር ሲ ከመይ ገይረ እየ ናብ ረብሓ ናይቲ ሕብረት ደምፅኦ ኢልካ ዳ ክትሓስብ ኣለካ እምበር፣ ክትደቑሶ ኢልካ እንድሕር ትሓስብ ኣለካ ኮንካ፣ this is ridiculous። ጽቡቕ ነገር ኣይኮነን። የሱስ ጎይታ እዩ፣ ኣሜን። ካብ ቤት እግዚኣብሔር ክንቀል ዘለዎ ነገር ስለ ዝኾነ እየ ጽቡቕ ገይረ ዝዛረቦ ዘለኹ። እግዚኣብሔር ዘቐመጦ ጸጋ እሱ እዩ ዝፈልጦ፣ እሱ እዩ ሕብራዊ ገይርዎ፣ ንኹልና ብዝጠቅም መልክዕ ጋእ ገይሩ ኣቐሚጥዎ። ናይ ኩልኹም ኣሕዋተይ ይቕበሎ፣ ንዓይ ስለ ዝጠቕመኒ፣ ናተይ ከኣ ንስኹም ትቕበልዎ፣ ንዓኹም ስለ ዝጠቕመኩም። ኣሜን። የሱስ ጎይታ እዩ። ስለዚ እዚ ሓሙሽተ ነጥቢ ንቤት ኣብነት የምፅዮ። ሓሙሽተ ነጥቢ ንቤት ሳኦል ንድኻም ምኽንያት ዝኾና፣ እናደኸመት ክትከይድ ምኽንያት ዝገበራ ነጥብታት ካልኦት እውን ኣለዉ፣ ግን እዚኦም ንሕጂ ኢለ ዘምፀኹም እዩ። ሰዓት ስለ ዝኸደትኒ፣ እተን ኣብ ኔክስት ድማ ብዛዕባ ቤት ዳዊት ከ እንታይ ስለ ዝነበራ እያ ብርትዕቲ ኮይና ወይ እናበርትዐት ዝኸደት፣ እዚ ኸኣ ኣብ ዝመጽእ ዘሎ ግዜ ክንሪኦ ኢና። ጎይታ ይባርኽኩም። ንበረኸት ኩኑ። ሰማዕናዮ ቃል እግዚኣብሔር ኣብ ልብና ይሕድር። ኩልና ክንጽሊ ኢና። ሃሌሉያ። እግዚኣብሔር ይመስገን። የሱስ ጎይታ እዩ። ኣሜን። እስከ እግዚኣብሔር ይባረኽ። እዚ ዝተባህለናዮ ቃል ከም ንፋስ ኮይኑ ክኸይድ ኣይደልን እዩ። ኣሜን። ዘርኢ ንዘራኢ ካብ በለ እግዚኣብሔር እዩ ዘርኢ ዝህብ፣ እግዚኣብሔር እዩ ቤት ዝሰርሕ ኢልና። ግን ካብዚ ንድኻም ምኽንያት ዝኾነና ጠቒስናዮ ዘለና ሓሙሽተ ነገርሲ እግዚኣብሔር ይሰውረና። ኣሜን። ኣምላኽ ንኸምዚ ጥፋእዮ ተይልካ ከተጥፍኦ ኣምላኽ እዩ ሓይሊ ዝህበካ። ኣብ ስጋኻ ኣብ ዝተፈላለየ ቦታ ዘድክመካ ነገር እግዚኣብሔር እዩ እንታይ ትገብሮ መሲልኩም? ብገለ ኣሕዋት ገይሩ እናደገፈ ካብዚ ነገር ዘውፅኣካ። ስለዚ ኣምላኽ ዲል ክገብር ከሎ ኣብቲ ዊክነስ ናትካ ኣይኮነን፣ ኣብ ብርትዐኻ እዩ ዲል ዝገብር። If you do know your strong part ናይ ህይወትካ ኣብኡ ስራሕ። እግዚኣብሔር ምስኡ ኮይኑ እንዳሰርሐ ጸልማት ዘበለ ድማ ከኣልዮ እዩ። ኣሜን። ሃሌሉያ። ጎይታናን ኣምላኽናን ተመስገን። ስለ ሰናይካ ተባረኽ። ብየሱስ ክርስቶስ ያው ሽም እግዚኣብሔር ኣቦ ቃሉ ይልእኽ የናግፍ ተባሂሉ እዩ እሞ፣ ንዓይ ምስ ኣሕዋተይ ከተናግፈና ቃልካ ስለ ዝሃብካና ተመስገን። ወኣምላኽ፣ ሓደ ግዜ ሲ ብሩኻት፣ ነህምያ ምስቶም ነገድ ኮይኑ እናሰርሐ እንከሎሲ፣ ጦብያን ሳምባላጥን ምኽሪ ተሻይጦም ምስ መጽዎም ሲ ሓይሊ ይሁዳ ድማ ደኸመ ይብል። እግዚኣብሔር ዘድክም ዘበለ ካብታ ቤት ክኣልየልና እዩ። ኣሜን። ኣምላኽ ከበርትዓካ ክሓስብ ከሎ እቲ ናትካ ድኻም ወይ ድማ እቲ ትሰንፈሉ ዘለኻ ኤርያ የርእየካ እሞ ኣብኡ ዲል ክትገብር እግዚኣብሔር ይፈቱ እዩ። ኣሜን። ስለዚ እግዚኣብሔር እንተለሚንካዮ፣ እግዚኣብሔር እንድሕር ደኣ ኣብዚ ኤርያ እዚ እንድሕር ኢልካ ነጊርካዮ፣ wait until you receive power። እዚ ሪኦም ክፈርሑ ኢሉ ሽዑ ንብዙሓት ከኣስ ናብ እግዚኣብሔር ክምለሱ እዮም ኢሉ። ምኽንያቱ ካብ ረግረግ ጸብሪ ኢሉ ካብ ጉድጓድ ጥፍኣት ኣውፂኡ ነእጋረይ ኣብ ከውሒ ኣቑሙ ንስጉምተይ ኣጽንዖ። ሽዑ እንታይ ኢሉ? ሓድሽ መዝሙር ንኣምላኽና ኣብ ኣፈይ ኣንበረ። ብዙሓት ሽዑ ኢሉ እዚ ሪኦም ክፈርሑ እዮም፣ ናብ እግዚኣብሔር ኣምላኽካ ክውከሉ እዮም። ኣሜን። ኣቦ ዘበርትዓና ስለ ዝነገርካና ተመስገን። ካብ ድኻምና እግዚኣብሔር ኣቦ ወፂና ድማ ኣብ ብርትዐ ክንመላለስ ከምቲ ኣብ ቤት ሳኦል ዘሎ ኩሉ ድኻማ ዝነገርካና ኣብዚ ዘለናዮ ግዜ ድማ እግዚኣብሔር ኣቦ ሓወልቲ ናትና ካብ ምንባር ደይኮነ እግዚኣብሔር ናትካ ሓወልቲ ገዲፍና መኣዛ ኮይንና ክንመላለስ ርዳእና። ነቲ ካብ ሞት ናብ ህይወት ዘሳግር ሽታ ዝሃብካና ፕሮፐርሊ ክንጥቀመሉ ርዳእና። እግዚኣብሔር ቃልካ ከም ዝባረኽካ እግዚኣብሔር መዓልትና ተሪፍ ዘሎ ኩሉ ግዜ ናባረኽ። ስለ ኩሎም ይሕዋተይ ተመስገን። ብጎይታ በኢየሱስ ክርስቶስ ስም ሙሉእ ካዕበት ይፍረዩ። እግዚኣብሔር እቲ ተዘርአ ዘርኢ ኩሉ ኣብ ልቢ ቅዱሳን ይፍረ፣ ይጠቀምሉ። እግዚኣብሔር ኣቦ በኢየሱስ ክርስቶስ ያው ሽም ዘይፈሪ ክልተ ሳዕ ዝሞታ ኣእዋም ሓጋይ ዘይኮነ እግዚኣብሔር ኣቦ ሕጂ ግን ዝልምልም ዝወፅእ ዘጥሕስ እግዚኣብሔር ኣቦ ካብ ቅንኢ ካብ ናትካ ሓወልቲ ምግባር ካብ ኩሉ ክፉእ ዘበለ እግዚኣብሔር ኣናጊፉ ኣብ ላዕሊ ጸብለል ደብለና ምኽሊትና ኣሽሪፍና ኣብ ሰማይ ድማ ጸብጻብ ክንህብ ከለና ዘይሕፍረና ክንከውን በዚ ቃል እዚ እግዚኣብሔር ትንሳኤ ስለ ዝገበርካ ተመስገን። ነቲ ካብ ሞት ኣጽኒዑ ክሕዞ ዘይከኣለ ኣምላኽ ከኣ ማእሰር ሞት ፈቲሑ ተንስአ ከም ተባህለ ካብ ኩሉ ዘለናዮ ናይ ሞት ሓሳባት ኩሉ ምውፃእ ይኹን በኢየሱስ ስም። ሎማዓንቲ እግዚኣብሔር እዚ ቃል እዚ ንብዙሓት ሰባት ኣውፂኡ ኣብ በረኽቲ ዘመላለስ ይኹን። ስለ ኩሉ ነገር ተመስገን በጌታ በኢየሱስ ስም ኣሜን።